ታሪኽ፣ ታሪኽ፣ ታሪኽ። ሰላም ክቡራትን ክቡራንን ተኸታተልቲ መደብ ከውሒ ታሪኽ፣ ከመይ ቀኒኹም? ኣብ ዝሓለፉ ክልተ ተኸታተልቲ ክፋላት እታ ናይ ፕላስቲክ ጎረሮ እትብል ብዓብደልቃድር ኣሕመድ ዝተጻሕፈት ጽሕፍቲ ናባኻትኩም ኣቢልና ምንባርና ዝዝከር እዩ። ንሎሚ እውን ሳልሳይን ናይ መወዳእታን ክፋሉ እንሆ። ንምክትታልኩም ብኽብሪ ዝዕድም ኣሮን ዓንዳይ። ንመሰኻኸሪ ገለ ካብቲ ኣብ ቀዳማይ ክፋል ዝቐረበ። "ከመይ ኣለኻ? ተመሓይሽካ ዶ?" ሓተተ ወዲ ዲጋ። ዮሱፍ ጥራዙ ካብ ታሕቲ ትርኣሱ ስሒቡ ዝርርብ ጀመረ። "ወዲ ዲጋ፣ ታሪምካ? ብጾትና ከመይ ገዲፍካዮም? በዓል ጓል ኣማረ፣ ኣብርሀት በይሩት፣ ምዕባለታት ኣዕልለኒ። ንስኻ ደሓን ተዛረብ።" ጽሒፉ ኣቐበሎ። ወዲ ዲጋ መልሱ ብቓል ሃቦ። "ጓል ሓጎስ ርእሳ ረዘነ እግሩ ተሃሪሞም፣ ኣነ ኸኣ ዓይነይ። ብሓፈሻ ደሓን እዩ። በዓል ጓል ኣማረ ደሓን እየን። ንስኻኸ ከመይ ኣለኻ?" የሱፍ ኣይመለሰን። ቃዚኑ ትም በለ። ድሕሪ ሓጺር ስቕታ፣ ወዲ ዲጋ ነቲ ክሳብቲ ኣብ ድፋዕ ዝጸንሓሉ እዋንን ቀጺሉ ካብ ካልኦት ብጾቱ ዝሰምዖ ዕላላትን እናልዓለ ከዋግዖ ጀመረ። የሱፍ ይሰምዕ፣ ወዲ ዲጋ የዕልል። ኢንፍዥን ከኣ ጸባ ተውርድ። ድሕሪ ናይ ገለ ደቓይቕ ዕላል፣ ኣተነፋፍሳ የሱፍ ተቐያይሩ። ሒሕ ሒሕ ክብል ጀመረ። ወዲ ዲጋ ሰንቢዱ ጠመቶ። እታ ኣብ ናሕሲ ዝተንጠልጠለት ኢንፍዥን ጸባ ነጺፋ ምንባራ ዘስተውዓለ የሱፍ፣ ምኽንያት ሕጽረት ትንፋሱ ክፈልጥ ከኣለ። ለካ ምስ ወዲ ዲጋ ከዕልል ነቲ ዝወስዶ ዝነበረ ዓቐን ግብ ኣቢሉ ረሲዕዎ። ብኣእዳዉ ከብዱ እናዳህሰሰ ብጸባ ዝቐቢባ ነበረት። ብደገፍ ወዲ ዲጋ ካብቲ ዓራት ቅንዕ በለ እሞ፣ ነቲ ኣብ መዓንጥኡ ዝተሸኩዐ ሻምብቆ ካብታ ጎማ ምሕዩ ንኽነቅል ኣውረዶ። ጸባ ሳልሳይ ዓለም ካብ ከብዲ የሱፍ ናብ ባይታ ፈሰሰ። የሱፍ ዝኣኽሎ ዓቐን ኣብ ከብዱ ኣትሪፉ፣ ስርዓት ኣተነፋፍስኡ ምስ ኣስተኻኸለ፣ ነታ ቱቦ ዓጸዋ እሞ፣ ወዲ ዲጋ ዕላሉ ክቕጽል ብኣዒንቱ ኣመልከተሉ። ወዲ ዲጋ ግን ድሕሪዚ ብዙሕ ኮፍ ኣይበለን። ኩነታት የሱፍ ኣጨኒቕዎ። ሳልሳይ ክፋሉ ይቕጽል። በል፣ ኣብዚ እንዳ 12 እየ ዘለኹ። ካልእ መዓልቲ ክመጸካ እየ። በርትዕ ጥራይ፣ ኢልዎ ናብ ቦትኡ ተመልሰ። የሱፍ ምስ ግዜ እናተመሓየሸ ክኸይድ ምዃኑ ይኣምን ነይሩ። ርሑ ካብ ጫፍ ጎረርኡ ተመሊሳ ብህይወት ካብ ቀጸለት፣ ድሕሪ ሕጂ እውን ክትቅጽል ተስፋ ኣለዋ ዝብል እምነት ኣብ ውሽጡ ኣሕዲሩ፣ መምስ ዝመጸት ሓዳስ ዕለት ክድሰት ጀመረ። ከምቲ ካብ ህርመት ልቡ ዘድመጾ ኸኣ፣ ኣዋርሕ ተጸብጺቦም፣ ኣብ መበል ሻሙናይ ወርሒ፣ እታ ቀዋሚት ናይ ፕላስቲክ ጎረሮ ብመጥባሕቲ እትስኩዓሉን እቲ ተኸፊቱ ዝነበረ ቁስሊ ክሳዱ ዝዕጸወሉን ዕለት ኣኸለ። ብኣባላት ሕክምና ተሓጊዙ ኣብ ክፍሊ መጥባሕቲ ኣተወ። መስርሕ መጥባሕቲ ዓበይቲ ዶክተራት ህዝባዊ ግንባር ዘካይድዎ ብምንባሩ፣ ዕዉት ክኸውን ዝነበሮ ተኽእሎ ዝለዓለ እዩ። የሱፍ ካብ ወጻኢት ኣታዊት ጎረርኡ ተገላጊሉ፣ ብዘይ ጸገም ከስተንፍስ ኣብ ዝኽእለሉ ደረጃ እኳ እንተበጽሐ፣ ድምጺ ሳጹኑ ክሳብ ምስ ግዜ እትመሓየሽ ክዛረብ ይኹን ክድሀ ግን ኣይከኣለን። ኣብ ርእሲ እቲ ፒሮን ወረቐትን ኣመልካቲቶን ዓባይ ዓባይቶን ኣጻብዕቱ እናጋጨወ ብዝፈጥሮ ድምጺ እናተረዳድአ ምንባር ቀጸለ። ዝያዳ ኩሉ ምምሕያሻቱ ተስፋ ዝህቦ ግን፣ ኣካላቱ ሓይሊ ደሊቡ ካብን ናብን ብዘይ ደገፍ ክንቀሳቐስ ምኽኣሉ ነበረ። እዚ ኣካላዊ ምንቅስቓስ ነቲ ተሓሪምዎ ዝጸንሐ ካብ ቦታ ናብ ቦታ ናይ ምንቅስቓስ ባዕላዊ ናጽነት፣ ከም እግሪ ተኽሊ ናብዝን ናብትን ምባል ፍጹም ምጽጋብ ሰኣኖ። ብቐረባ ኣብ ትሕቲ ምክትታል ሕክምና ከሎ ኸኣ፣ ኣብቲ ግዜ ደሓን ዝኾነሉ ካብ ከባቢ ዓራት ተኣልዩ ምውዓል ስርሐይ ኢሉ ሓዞ። ዝኣኽሎ ጸባ ሰኒቑ ይወፍር። ጥሜት ቅንጥው ከተብሎ ምስ ጀመረት ከኣ ተመሊሱ ይዕንገል። እታ ዝተገጥመትሉ ቀዋሚት ጎረሮ ብዘይካቲ ኣብ ከባቢኡ ንዘሎ ሰብ በቲ ሕሕሕ ዝብል ድምጺ ስንባደ ምፍጣራ ንዕኡስ ዋሕስ ህላወ እያ ኮይና። ከም ድሌቱ ክዛወር በቒዑ ክዛረብ ግን ኣይከኣለን። ኣጻብዕቱ ኣጋጭዩ ጣዕ ጣዕ የብል። ኦው፣ የሱፍ ዲኻ? ንሕና ኸኣ መን እዩ ሓለዋ ቀጽል ዝብል ዘሎ እንዲና ኢልና እናበሉ ይጨርቁሉ ብጸቱ። ድሕሪ ኣዋርሕ ሓደ መዓልቲ ኣብ ሕክምና ምጽናሕ ነዊሕዎን ኣሃዱኡ ናፊቑን ግዲ ኮይኑ፣ ቆሪጹ ናብ ኣሃዶይ ክምለስ እየ ዝብል ሓሳብ ከመላልስ ጀመረ። እቲ ብቐረባ ዝከታተሎ ዶክተር ግን ከፍቅደሉ፣ ሞያዊ ሓላፍነቱ ዘፍቅደሉ እኳ እንተዘይነበረ፣ ጠለብ የሱፍ ክስገር ዘይከኣል ተደጋጋምን ህንጡይን ምንባሩ ብዝተዓዘበ ግን፣ ናብታ ክርእያ ክቱር ናፍቖት ዘሕደረትሉ ኣሃዱ በጺሑ ክምለስ ገለ መዓልታት ፈቐደሉ። ናብታ ኣብ ደብዓት ከም ዝነበረት ዘጠላለላ ኣሃዱኡ ድማ ተበገሰ። ብሓጎስን ናፍቖትን ዝተመልአ ኣእምሮኡ ንመሓውሩ ሓይሊ ግዲ ወሲኽዎ፣ ብእግሩ ናብቲ ኣሃዱኡ ዝነበረትሉ ቦታ ክኸይድ ነቐለ። እቲ ኣብ መሬት ምውጋሓ ዘበገሶ ጉዕዞ ግርም ሰሊጥዎ፣ ብማዕዶ ብጸቱ ክርኢ ጀመረ። ኣዒንቱ ብማዕዶ ካብቶም ነንጥፈታቶም ዘካይዱ ዝነበሩ ኣባላት መስርዑ ነታ ቀጣን ጓል ኣማረ ብኣጋ ከለልያኣ ኣይተጸገማን። ጓል ኣማረ ኣላ ማለት እዩ ኢሉ ብዛዕባ እቲ መን ተሰዊኡ መንከ ብህይወት ይጸንሓኒ ይኸውን ዝብል ኣስጋሊ ሓሳቡ ሓንቲ መልሲ ህላወ ረኸበ። ከይተረድኦ ናህሪ ወሲኹ ሰጎመ። ናይ ምዝራብ እገዳኡ ከም ዝተላዕለሉ ክድሀ ፈተነ እሞ ተመሊሱ ንነብሱ ሰሓቓ። ድንን ኢላ ኣመት ምስፋይ ዕጥቃ ትገብር ዝነበረት ጓል ኣማረ ነቲ ቀቢጻ ዘፋነወቶ የሱፍ ኣብታ ሰዓት እቲኣ መጺኡ ክትርእዮ ብሕልሚ ጥራይ እዩ ክኾነላ ዝኽእል። ደርገፍ ደርገፍ ዝብል ድምጺ ሰብ እኳ እንተሰምዐት ናይ ማንም ካልእ ኣባል መስርዓ ጌራ ግዲ ሓሲባቶ ግልጽ እኳ ኣይበለትን። የሱፍ እናረኣያ እንከሎ ከምዚ ምሉቕ ኢላ ትስወሮ ህርመት ልቡ ዛየደት። ኣብቲ ዝነበሮ ቀረባ ርሕቀት ኮይኑ ጓል ኣማረ ነብሲ ኢሉ ብዓውታ ክጽውዓ ተመነየ። ድምጺ ኣልቦ የሱፍ ግን ከናፍር እዩ ኣንቀሳቒሱ እምበር ንጓል ኣማረ ዘስምዕ ድምጽስ ኣይነበሮን። ፊስ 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 ፊስካ ነፊሑ ክጽውዓ እውን ተመነየ። እንተኾነ ኩሉ ናይ ጎረሮ ተኽእሎ ኣይነበረን። ደጊሙ በታ ግርም ዝመለኻ ቀንዲ ቋንቋ ኢዱ ጣዕጣዕ ኣበለ። ጓል ኣማረ ነብሳ ከም ግፍፍ ኢልዋ ግልብጥ ኢላ ጠመተት። ቅድም ብኾፋ ዕንድ ኢላ ጠመተቶ። ከምዚ ምስሉ ዘደናግራ ኣዒንታ ጸቒጣን ገጻ ኣሲራን እንደገና ጠመተቶ። ሰንበደት። ስዉእ ተንሲኡ ዝተመልሰ እምበር እቲ ትማሊ ደም ካብ ጎረርኡ በለል እናበለ ሃለዋቱ ኣጥፊኡ ኣብ ባሬላ ክጽወር ዝረኣየቶ የሱፍ ብኣካሉ ደው ኢሉ ክትርእዮ ኣብ ውንኣ ኣይነበረን። ብርታዐ ማህረምቱ ኣብ ግምት ኣእትያን እቲ ግዜ ምስ ምንውሑን ቀቢጻቶ እያ። ብዘይ ልባ የሱፍ መጺኡ! የሱፍ መጺኡ! እናበለት ብዓውታ ምስ ወጨጨት መስርዕ ካብ ዘዝነበረቶ ሒዛቶ ዝነበረት ደርብያ ግልብጥ በለት። እቲ ኣብ መንገዲ ንበይኑ ሓሳባት ከዕልል ዝወዓለ የሱፍ ብደቂ መስርዑ ተኸቢቡ ኣብ ነዊሕ ናይ ናፍቖት ምስዕዓም ተጸምደ። ዳግማይ ምስ ደቂ መስርዑ ምርኻቡ ከም ውጻእ መዓት ተቖጺሩ ተዓለለ። ናይ ናፍቖት ዕላል፣ ናይ ምፍልላይ ዕላል፣ ብፍላይ እኳ ናይ ነዊሕ ተፈላልዮም ዝተራኸቡ መጋድልቲ ዕላል ንኹሉ ከተረኻኽበሉ ክትብል ዝኮላለፍን መስርዕ ዘይክተልን እዩ። ኣብ ሓንቲ ኣርእስቲ ጸኒሖም ናብ ካልእ እናተናጠሩ መስርዕ በዓል የሱፍ ዝተፈላለዩ ዝኽርታት ኣልዒሎም ከዕልሉ ለይቲ ወጋሕ በለት። ንጽባሒቱ እውን ከምኡ። ደቂ መስርዑ ይዛረቡን ይስሕቁን። የሱፍ ከኣ ይሰምዕን ፍሽኽ ይብልን። ኣብታ ለይቲ ክዛረብ እንተ ዝኽእል ነይረ ክብል ሓደረ። ይዝከረካ ዶ ከምዚ ናይ ሕጂ ንዓመትን ገለን ጠፊእካ? ሮማይ ተሰዊኡ እናበልናካ ድሮ ሻዱሻይ ወራር ምስ በዓል ሰለሙን ክትመጹና? በለት ጓል ኣማረ ቀው ኢላ ናብ የሱፍ እናጠመተት። የሱፍ ምልክት ከቢድ ዝኽሪ ርእሱ ነቕነቐ። በታ ጓል ኣማረ ዝልዓለትሉ ይዝከረካ ዶ? ካብ ማህደር ተዘክሮኡ እልቢ ገጻት ናይታ ህሞት ቅጅል በሎ እሞ ናብኣ ተዓዝረ። የሱፍ ካብቲ ብኾፉ ዝገሾ ዓዲ ዝኽሪ ናብ መስርዑ ክምለስ ከሎ፣ ኣብርሀት ሰመረ ማለት በይሩት እያ ካልእ ዝኽሪ ፈጢራ ተዕልል ዝነበረት። ኣነስ እዛ ሻዱሻይ ወራር ዝብሉዋ ክትለዓል ከላ፣ ጓል ኣርዓዶምን ዓዲ ንፋስን ዝበሃሉ ደቂ መስርዕና እዮም ኣብዛ ዓይነይ ዝመጹ። ዓዲ ንፋስ ምኽትል መራሕ መስርዕና እዩ ነይሩ። መዛምድቲ ጓል ኣርዓዶም ከኣ ምስኡ ኣብታ መስርዕ። ሕሰብዎ፣ ሰብኣይን ሰበይትን እዮም። ኣብ ሓንቲ ኣሃዱ፣ ኣብ ሓንቲ መስርዕ። ኣብቲ ወራር ንሱ ተሃሪሙ ወዲቑ። ንሳ ግን ኣይረኣየቶን። ብጾትና ኣልዒሎም ኣውጺኦምዎ። ፍርቂ ሰዓት ኣይጸንሐትን፣ ንሳ እውን ተሰዊኣ። ንሳ ኣሎ፣ ንሱ ኣላ እናተባሃሃሉ፣ መስዋእቲ ሓድሕዶም ከይፈለጡ ኣብ ሓንቲ ህሞት ተሰዊኦም ኢላ ነቲ ህሞት ብኣካሉ ናብዚ ቅድሚኣ ኣቐሚጣ ዝን በለት። የሱፍ እውን ንመስዋእቲ እዞም ክልተ ብጾት ክርስዖ ኣይክእልን እዩ። እቲ ዕላል ዝምኖ ኣይነበረን። እንተኾነ ምስ ብጾቱ ሳልስቲ ዝጸንሐ የሱፍ ናብ ቦትኡ ዝምለሰሉ ግዜ ኣኸለ። ደቂ ሓደ ሩባ፣ ደቂ ሓደ ስድራ፣ የሕዋት ከመለኹም፣ መፍቀርቲ ኤሪትራ፣ ክትጥዕ ጀሚሩ። ኣሃይ ተኽሊ ናይ ገዛና፣ ባርኖሳይ ጠፊኡ። ኣሃይ መስጠቲ ግራትና። ሓደ ዕላል፣ ሓደ ጸወታና፣ ሓደ ሓጎስ፣ ሓደ እዩ ሓዘና። እዚ ጨካን ካብ ኣቶ ቤትና፣ ካብ ዓንደረ ጎሪሹ ቃሕታና። ክሳብ መዓስ ክንነብር ደኒና፣ ኣይዝረግን መኣዲ ፍቕርና። ጥዕና የሱፍ ርኡይ ምዕባለ ኣብ ዘርኣየሉ ግዜ፣ እቲ ብልምዲ ተጋደልቲ ገጻት እናበሉ ዝጽውዕዎ ክልተ መድረኻት ገጻት ዝነበሮ ኲናት ሻሙናይ ወራር ወይ ወፍሪ ባሕሪ ነጋሽ ኣርከበ። ክተት ዝሰምዓ ኣእዛን የሱፍ ንልቡ ኳሕኲሐን ድቃስ ከልኦ። ንነብሱ፣ "ንዒ ነፍሲ ክተት ይበሃል ኣሎ" በላ። ድሌቱ ናብ ኣሃዱኡ ክምለስ እሞ ኣብ ጎድኒ እቶም ዝፈትዎም ብጾቱ ኮይኑ እናተረጋረገ ክስዋእ እዩ። ነዚ ባህጊ እዚ ክመልእ ከኣ ጥዑይ ክመስልን ደፊሩ ክዛረብን ነይርዎ። ነዚ ንምግባር ናብቲ ጉዳይ ክተት ብቐረባ ዝከታተል ዝነበረ ኣዛዚ ግርማይ ገብረመስቀል ኣምርሐ። "ክኸትት መጺአ ኣለኹ፣ መዝግበኒ" በሎ የሱፍ ዕትብ ኢሉ። "የሱፍ" በለ ወዲ ገብረመስቀል ብምግራም። ቀጺሉ፣ "ስማዕ እስከ፣ ንስኻ ደኣ ክንደይ ግዜ ዲኻ ክትስዋእ ደሊኻ? ካብ ኢድ ተሓኤ ንስክላ ወጺእካ። ሻዱሻይ ወራር ተቓቢጽካ ኔርካ። ገና ኣብዚ ናይ ውቃው ክሳብ ሕጂ ኣብ ከመይ ኣለኻ? በጃኻ ግደፈና፣ ኣይትምዝገብን ኢኻ" ብምባል ኣቕበጾ። የሱፍ ናብ ኣሃዱኡ ናይ ምምላስ ባህጉ ትእዛዝ ኮይንዎ እኳ እንተዘይሰመረሉ፣ ኣብ ደጀን ተወዚዑ ገድሊ ዝቕጽለሉ ባይታ ግን ኣይሰኣነን። ኣብ መወዳእታ 1986 ኣብ እንዳ ዜና ናይ ቴክኒክ ስልጠና ተዋሂብዎ ኣብ ኣሃዱ ጽገና ተመደበ። ኣብ ምድምሳስ እዚ ናደው ኣብ ክንዲ ከላሽን ካሜራ ሒዙ ነቲ መስተንክራዊ ስርሒት ኣብ ምስናድ እጃሙ ኣበርከተ። ድሕሪ ዓወት ስርሒት ፈንቅል ተሓጋጋዚ ፕሮጀክት ሲነማ ቀይሕ ባሕሪ ኮይኑ ንህዝቢ ባጽዕ ብፊልምታት ኣብ ምዝንጋዕ ተጸምደ። ኣሕዋት ከም የለኹም መፍቀርቲ ኤሪትራ ክጥጥዕ ጀሚሩ ኣሃይ ተኽሊ ናይ ገዛና ባርኖሳይ ጠፊኡ ኣሃይ መጽነቲ ግራትና። ሓደራኹም በሉ ሓደራኹም ኣብ በረኻ ኣብ ዓዲ ዘለኹም ስደት ስቓይ ከርፋሕ መምህረኹም ኣብዋ ጥዋፍ ናይ ህዝብኹም ፍሱህ ዜጋ ክኽነጽ በኣኹም ፍሱህ ዜጋ ክኽነጽ በኣኹም። ሕብረት ኣሕዋት እዩ ከፋት በሪ። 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 24 ግንቦት 1991፣ የሱፍ ምስታ ጸጸኒሓ ሒሕሕ እተብሎ ጉረርኡ ብትሑት ድምጺ ክዛረብ እናጀመረ፣ ነታ ኣብ ደቀምሓረ እትነብር ዝነበረት ስድርኡ ክርኢ ተሃወኸ። ወለዱ ብህይወት ክጸንሕዎ ድዮም ኣይጸንሕዎን ማንታ ማንታ ሓሳብ ወሪድወን ከሎ፣ ዕረፍቲ ኣብ ዝተዋህበሉ ሓደ ረፍዲ ናብ ደቀምሓረ ነቐለ። ኣቦኡ ብህይወት ኣይጸንሕዎን፣ ንወላዲቱ ግን ኣብ እርጋነን ኣርኪቡለን። ኣብ 1996 ምስ ሃና ሓዳር ዝመስረተ የሱፍ ክልተ ኣወዳትን ሓንቲ ጓልን ወሊዱ። ሃና ኣብዚ እዋን እዚ በታ ኣብ መጀመርታ ሓዳሮም እተፍርሓ ዝነበረት ሕሕታ ጎረሮ የሱፍ እያ ትጫረቐሉ። ደቁ እውን ከምኡ ይግረሙ። "ባባ፣ እዚኣ እንታይ ኮንካ?" ይሓቱ ነቢል ናብ ጎረሮኡ እናመልከተ። "ደርጊ ወጊእዎ" ይምልስ ኣሕመድ። "ደሓን፣ ኣነ ክዘርየልካ እየ ባባ" ይብል ነቢል። እቲ ዕላልን እቲ ዝኽርን ቀጻሊ እዩ። ካብ ኣፍ ሞት ወጺእካ፣ ናጽነት ርኢኻ፣ ወለድኻ ደቅኻ ክትሓቁፍ ክልተ ገጻት ህይወት እዩ። የሱፍ ድሕሪ እዚ ኩሉ ናይ ስንክልና እዋን፣ ድምጺ ናይታ ፕላስቲክ ጎረርኡ ገና ኣይጠፍአን። እንተስ ነቲ ሕሉፍ ከተዘኻኽሮ ኢላ፣ እንተስ ኮይንዋ፣ ጸጸኒሓ ደዋላ ትቃልሕ ኣላ። ኣብ ኣውቶቡስ ካብ ከረን ናብ ኣስመራ እናመጹ፣ ኣብ ጎድኒ የሱፍ ኮፍ ኢለን ዝነበራ ዓባይ ሰበይቲ ሕሕሕ ዝብሎ ድምጺ ምስ ሰምዓ፣ ጽን ኢለን ኣዳመጻ። እቲ ድምጺ ተደግመ። ሰንበዳ። "ዋእ፣ ኣታ ወዲ፣ 44 ሕማመይ ከይተለዓዕለለይ ተጠንቀቕ። ሕሕ ከይተብለኒ" በላ ብሃንደበትን ህዉኽ ድምጽን። የሱፍ ተሰከፈ። ዝብሎ እውን ስለ ዝጠፍኦ ስቕ በለ። ምስኡ ዝነበረ ብጻይ ወዲ ሓምቢር ግን ትቕብል ኣቢሉ፣ "ኣታ ስቕ ዲኻ ትብል? ኣነ እውን 88 ሕማም ኣለኒ ዘይትብል?" ኢሉ ንምልእቲ ኣውቶቡስ ብሰሓቕ ኣበራበራ። የሱፍ ኣብታ ህሞት እቲኣ፣ ኪነቱ ዋዛ በታ 44 እትብል ንብርጌድ 44 ዘዘከረቶ ኣሃዝ ኣብ ዝኽሪ ገድልን መጋድልቱን ጥሒሉ ኣስመራ ኣተወ። የሱፍ ኣብዚ ግዜ እዚ እውን ኣብ ሚኒስትሪ ዜና እዩ ዝርከብ ዘሎ። እታ ናይ ፕላስቲክ ጎረሮ ትብል ብዓብደልቃድር ኣሕመድ ዝተጻሕፈት ንሰለስተ ተኸታተልቲ ክፋላት ናባኻትኩም ዘበልናዮ በዚ ተዛዚሙ ኣሎ። ንስለ ምክትታልኩም ነመስግን። ኣብ ዝቕጽል ብኻልእ ትሕዝቶ የራኽበና። ሰላም ወሰናይ ንኹልና። ንሻዕብያ ኔቦይ። ኣላ ሄቦይ፣ ኣላ ሄቦይ። ኣያ ሄቦ ላ ሄቦ፣ ሄቦ ኣላ ሄቦ። እንትዛሩ ሻቡ ነበር ያስ ሄቦ፣ ንሻዕብያ ኔቦ። ኣላ ሄቦ፣ ኣላ ሄቦ። ኣይ ባበል ሑርያ ግልተዮ ንዳልና ኦባናዲፍ ደም ሹባን ፈርሶታትና። ኣላ ሄቦ፣ ኣላ ሄቦ። ኣያ ሄቦ ላ ሄቦ፣ ሄቦ ኣላ ሄቦ። እንትዛሩ ሻቡ ነበር ያስ ሄቦ፣ ሻዕብያ ኔቦ። ኣላ ሄቦ፣ ላ ሄቦ። ኣይ ሉል ተፍያት ግልምነያ መራናት ነሽኩቶም ግልዌራት ባሕፍራት። ላሄቦ፣ ላሄቦ። ኣይ፣ ንከሎም ነስራሩ፣ ግላሕረራ፣ ግላሕረራ፣ ወሹባና ወሸባብና፣ ገዝበደምኒ በል። ኣላሄቦ፣ ኣላሄቦ። ኣያ ሄቦ ላሄቦ፣ ሄቦ ኣላሄቦ። ትሳሩ ሻቡ ነፈርያስ ሄቦ፣ ጃብያ ይኔቦ። ኣላሄቦ፣ ኣላሄቦ። ብንሽ ዋሾ ናስሊማ፣ ኣረሪንኪ ኤርትርያ ሶታይ። ኣላሄቦ፣ ኣላሄቦ። ብንሽ ዋሾ ናስሊማ፣ ኣስሊማ፣ ኣረሪንኪ ኤርትርያ ሶታይ። ኣላሄቦ፣ ኣላሄቦ። ኣያ ሄቦ ላሄቦ፣ ሄቦ ኣላሄቦ። እንትሳሩ ሻቡ ነፈርያስ ሄቦ፣ ሻዕብያ ይኔቦ። ኣላሄቦ፣ ኣላሄቦ። እንትሳሩ ሻቡ ነፈርያስ ሄቦ፣ ሻዕብያ ይኔቦ። እንትሳሩ ሻቡ ነፈርያስ ሄቦ፣ ሻዕብያ ይኔቦ። እንትሳሩ ሻቡ ነፈርያስ ሄቦ፣ ሻዕብያ ይኔቦ። ኣሃ፣ ሻዕብያ፣ ኣሃ።